ميديا ትንሳኤ ሕዝብ ትግራይን ኤርትራ ናይ ዞም ሓት ሕዝብታት ትግራይን ኤርትራን ህላውን ቀጻልነትን ንምሓስ ታሪክናን ድሕረ ባይታናን ጉቡእ ፈሊጥና ባህልናን መንነትናን ዓቂድና ንዝተበራድናዮ ተደባቢስና ብሰላምን ብምትሕግጋዝን ሰላምናን ሰላም ከባቢናን ክነውሕስ ብምርድዳእን ብምትሕግጋዝን ንነብረሉ ሰላማዊ ሃዋህው ምፍጣር ዝሰርሕ ስቪክ ምንቅስቃስ ኤርትራውያን ተጋርባል سلام بملا علم كونكم ميديا تنسايت كاتاتلو زلهم كورات حواتن حتن لو معلتي كم زي اب سكرين تري و زلهم كوبراتا غايشي قبل علي يماني اتو يماني كاسا دكتور فسحه كومون انجينير مسفن محفرم اب نايلو معلتي ار اس تي اتو كيرم مبرخو نايم لو معلتي نزاتيلو غداي بقندو ابتي ኣብ ርእሲ ህዝቢ መንግስትን ትግራይ ተኸፊቱ ዘሎ ብኩሉ ዝተላዕለ ወራራት ዝካየድ ዘሎ ኩናትን እዩ ብቀፂልና እውን ኣብ ኤሮጳ ንስርዓተ ግደፍ ናይ ፅልኢ ጎስጓሳት ምክያድ ዝፈተኑ ኩሉ ዓይነት መስርሕ ዝገጥሞ ዘሎ ተቃውሞታት ዝምልከት ካብዚኦም ኣሕዋት ስፍሕ ዝበለ መብርህ ዋህበና እዩ ኣብዚ ናይ ሓደ ሰዓት ዝኮን መደብና ምሳና ክፀንሑ ብክብሪ እንዳዓለምና ዶክተር ብኣኻ ክጅምረ ኣብዚ ዘሎ ኩነታት ከም ትንሳኤ እንታይ ድራየና እንታይ ደሎት ኩነታት ብከመይ ነንብቦ እንታይ ኢና ንፅበይ ርእቶካ ተትበና ታንክ ዩ እሺ ቀኒለ ኣማን ሓወይ ሰላም ከመይ ሓዲርኩም ኩልኩም ኣሕዋት እንግዲ ንሳልሳይ ግዜ ከዓ እንደገና ተራኺብና ኣለና ከምቲ ኩሉ ሻብ ብጣዕሚ ደስ ይብለና ኣሎ ትንሳኤ ሚድያ ስራሕቱ ንሳልሳይ ግዜ ሒዙ ቀሪቡ ኣሎ ሓቂ እዩ ዝሓለፈ ሰሙን ሰንበት ንካልኣይ ግዜ ፈነና ክንወፅእ ከለና ያው እቲ ወራር ንካልኣይ ግዜ ኣብ ልዕሊ ትግራይ ተጀሚሩሉ ብጣዕሚ ጭናንቕ ዝበለ ኩነታት ኮይና ኢና ናብ ፈነወ ወፂና ሎሚ ዳርጋ ሓደ ሰሙን ኮይንዎ እቲ ኩነታት ፍልይ ዝበለ እዩ ኣትሊስት ስትረስ ቀኒሱ እቲ ኩነታት እውን ናበይ ገፁ የብለል ዝብል ኩነታት ሓደ ሓደ ዋላ እኳ መንግስቲ ሰፊሕ መግለፂ ኣይሃበሉ ግን ኣትሊስት ንሕልፍሕልፍ ኢለን ንረኽበን ዘለና ሓበሬታታት ኣቕጣጭኡ ናንታይ ይመስል ኩሉ ግዜ ንፍትሒ ዝተቃለሰ ሳዕራይ ምዃኑ ግሁድ እናኾነ ይመፅእ ከምቲ ኩሉ ሻብ ማለት እዩ ስለዚ ናይ ሎም ማዓንቲ ዕላልና ብሓቂ ሞራል እውን ዘለዎ ምስ ፍትሓውነትን ምስ ህዝባውነትን ምስ ሰብኣውነትን እውን እናተሓሓዝና ኩነታትና ክንሪኦ ክንፍትን ኢና ኣፍኮርስ እሞ ከም ዝረአየኒ ኩልኩም ውን ተኸታቲልኩም ትኾኑ ናይ ትግራይ ምክልኻል ሓይልታት ሓላፊ ዝኾነ ተጋዳላይ ታደሰ ወረደ እንታይ ኢሉ ነይሩ ንሕና ብዝኾነ ይኹን ኣጋጣሚ መፂኦም ና እምበር ከይድናዮም ኣይኮናን ዝደለናዮ ነገር ኣይኮና ንገብር ዘለና ምስ ከፍታታቱ ህልቂት ክንቅንስ ፅልኢ ቦታ ከይሕዝ ኩሉ ነገር ብዝተኽኣለና ደቂ ሰባት ሰብኣዊ ክብሪ ሂብና ኢና ቶም ናይ ጥፋኣት ልኡኻት ኢና ንቃለስ ዘለና ኢሉ ነይሩ እና ልክዕ እዩ ካብ ኩናት ዝኸስብ ሰብ ወላ ሓደ ክህሉ ይኽእል ዋላ እቶም ዘሳውርዎ ወላ ቶም ኣብ ልዕሊኦም ተፈረዶም ያው ፍርዲ ስለዝኾነ ጥራሕ ነቲ ፍርዲ ኣገባብ ዘይብሉ ምዃኑ ክትምክቶ ዝመፀካ ሓደጋ ስለዝኾነ ሓደጋ ንምምካት እዩ እቲ ጉዳይ እምበር ካብ ኩናት ከሳባይ ኣሎ ኮይኑ ኣይኮነን ኮይኑ ግን ህዝቢ ድማ ንፍትሒ ንሃለዋቱ ክቃለስ ስለዘለዎ ሓራ ክወፅእ ስለዘለዎ ግፍዕኛታት ይሰዓር ኣለዉ ኣብ ዝኾነ ይኹን ግንባራት ከምዚ ንሰምዖ ዘለና ካብቶም ምሩኻት እውን ዝረአ ዘሎ ሓደ መረያ ይምስ እቶም ምሩኻት ከመይ ይተሓዙ እንታይ ይመስል ንሪኦ ዘለና ኮይኑ ግን
ካፍቲና በቀደማይ ሰንበት ዘነበረ ናፈነው እንቀርብ ከለና ዘነበረ ስትረስ ዘነበረ እንታይ ኮን ይና ወይኩን ይዝብልዎ ሎሚ ግልጽ ቆይኑ ንፍትህ ዝቃለ ዘሎ ህዝብ ትግራይ ካሊውን ኣብ ዝኾነ ይኹን ዓለም ክፋል ዘሎ ናይዚ ወራርዚ ክፍሽል ብህዝቢ ብሰዓራይነት ክወፅእ ዝቃለ ዘሎ ናይ ፈትሒ ሓይሊ ሰዓርቲ እናኾኑ ይኸዱ ከም ዘለዉ ንሪኦ ኣለና ብሩህ ተስፋ ኣሎ ፅባሕ ንግሆ ስለዚ ኣነ ናይ ሎሚ ቀነ ዝኒሀ ኩነታት ወላ እኳ ደቂ ሰባት ሂወት ይጠፍእን ይቐጥፍን ዘሎ ምዃኑ እንተተረዳእና ግን ድማ ስርዓት ዘይፈልጡ ደቂ ሰባት ሂማኒቲ ዘይብሎም መራሕቲ ልክዓም ፈይጦም ናብ ሕግን ምስካዕ ዝቐርቡ ክሰዓሩ ስለ ዘለዎ ማሓብሮም ክቆርፅ ስለ ዘለዎ ኣም ሹር ፅቡቕ ኩነታት እኒሆ ዝብል ትዕዝብትን ገምጋምን እዩ ዘለኒ በርግፅ ኣውሮፓ እውን ከምቲ ምናልባት ኣብትኻናይ ክምለሶ ይመስለኒ ኣብዚ ግደፈ ናይ ተኣካትሎ በርጌድና ሓመዱ ዝገብሩ ዘሎ ምንቅስቃስ እውን ናቱ ሓደ ሪፍሌክሽን እዩ ሰብ ኣብ ዝኾነ ይኹን ይሃሉ ንፍትሒ ዝቃለስ ሳዕራይ ክኸውን ስለ ዘለዎ ክሳዕረ ኣለዎ ጥራሕ እንተይኮነ ንፍትሒ ኢካ ትቃለ ዘለካ ስለዚ ፍትሒ ናይ ወዲሰብ ተፈጥራዊ መሰል እዩ ንተፈጥራዊ መሰሎም ከዓ ካብ ዓዶም ተባሪሮም ካብ ክንደ መከራታት ተሪፎም ሂወቶም ኣዘ ዝኸድዎ እውን ኣይጣዕሞምን ብድሕሪ ዝገደፍዎ ስድሮም እውን ኣይጣዕሞን ንፍትሒ ኣብ ዝኸድዎ ይቃለስ ኣለዎ ምናልባት ዝፅንሕልና ብሰፊሕ ክንብሎ ኣጠቃላሊ ኩነታትና ግን ብከምዚ ክከታተሎ ቀኒ ክብል ከደለ ይቀኒለ እዩ Thank you, Doctor. የማን ሓወይ ከም መምህር ናይ ታሪክ ክኢላ ብዙሕ ሓበሬታ ዘለካን ትምህርቲ ዘለካን ሓው ከም ጋዜጠኛን ሳኸ ብወገንካ ዘሎ ኩነታት ከመይ ኢኻ ትሪዮስ ህሉ ኩነታት ብዘለካ ተሓሒዝካ ንሰምዖ ዘለና ናበይ ጎፅ እዩ ንሕና ከም ትንሳኤ ኸ እንታይ ኢና ክንገብር ዘለና ንሸይ ትትዘ ኣህራይ ሰላም ብፆት የቐኒለይ ሓው ኣማን እዚ ርእስቲ ብሓፈሻ ኣብ ምንታይ ዘዳሃበ ይመስል ቀፃሊ ወራር ኣብ ልዕሊ ትግራይ ስለምንታይ ዘለህሉ ኩነታት ንሕና ከም ትንሳኤ ከመይ ንሪኦ እንታይ ትዕዝብትና ንምግላፅ እዩ ኣብ ዝመስለኒ ቁሩብ ከምቲ ዝበልካዮ ንድሕሪት ምልስ ኢልካ ምርኣይ ከድሊ እዩ እዚ ክልቲኡ ቃልስታት ተቐዲሙ ዝነበረ ኣብ መንጎ ህዝባዊ ግንባር ሓርነት ኤርትራን ኣብ መንጎ ህዝባዊ ወያነ ሓርነት ትግራይን ፅቡቅ ምሕዝነት እዩ ነይሩ ብእዋን ቃልሲ ንኣብነት እንተርኢና እቲ ተደጋጋሚ ብደርጊ ላንዴና ለመጨረሻ እንዳበለ ንሰውራ ኤርትራ ንመወዳእታ ግዜ ብሓይሊ ብረት ንምድምሳስ ኣብ ዝፍትነሉ ዝነበረ እዋን ዋላ እቲ ናይ ቀደም ደርፍታት ናይ ቀረባ ደርፍታት ታሪኽ ንርእሱ እንተርኢኻ ዓለም ብምሉኡ ኣንፃር ህዝባዊ ግንባር ወይ ኣንፃር ቃልሲ ህዝቢ ትግራይ ኣብ ዝነበረትሉ እዋን ኩሉ ዓለም ምስ ደርጊ ዝውግነሉ ዝነበረ እዋን ካብቲ ደርፍታት ዝነበረ እንታይ ይብል መስለካ ስሉስ ኪዳን ሞስኮ ዓደን ትረቡሉ እዚ ብምሉ እንሲ ምስ ደርጊ ዝብል ነበረት ደርፊ ማለት እዩ ምስ ደርጊ ወጊነን እዚአን ኩለን ካብቶም ወይ በቶም ፈተውትና ከይተረፈ ዝተኸሓድናሉ ዝተጠለምናሉ እቶም ፈተውቲ ዝበሃሉ ከዓ ናይ ሱዳን ዝነበር ማለት እዩ ሱዳን እውን ምህደም ከይተረፈ እዮም ከሊኦም ወተሃደራት ኢትዮጵያ ወተሃደራት ደርግብኡ ተጠወዮም ከምዝኣትዉ እዩ ተገይርዎ ማለት እዩ ትሽዑ ግዜ ሰውራ ኤርትራ ንሓንሳብን ንመወዳእታን ኣብቲ ግዜ ፀቢቦም ዝነበረ መሬት ከም ዑንቂ ግን በጃኻትኩም ብዘካኹም ዋሕስ የብልናን እስኻትኩም ኢኹም ኣሕዋትና ኣርክቡልና እዩ ነይሩ ሽዑ እዋን መናርኪቡ ካብ ህዝቢ ትግራይ ህዝባዊ ወያነ ሓርነት ትግራይ ኣብቲ ፅንኩር ኩነታት ናይ መወዳእታ ናይ ህላዊካ ትፅንቀቀሉ ኩነታት ዝነበረ
ህዝባውያን ሐርነት ትግራይ አርኪባ ማለት ነው። ሽዑብ ህዝባውያን ሐርነት ትግራይ ቁርብ ዋርሕ ምጽንሑ ተጋደልቲ ህዝባውያን ሐርነት ትግራይ ቁርብ ፍልይ ክብል ክእል እዩ ናይ ኣካይዳ ናይ ህዝባዊ ግንባርን ናይ ህዝባውያን ኣተሓሕዛብ ሰራዊት ዝነበሮም ፍልይ ክብል ክእል እዩ ኣብኡ ምክልኻልን ኣብ ምምካትን ብሓባር እንዳተሓገገ ዝኸሉ ቁሩብ ግዜ ምስ ፀንሑ ሽዑኡ እቶም ሓለፍቲ ናይ ህዝባዊ ወያኔ ቁሩብ ዲሞክራሲያውያን ነይሮም። እቶም ተጋደልቲ ግን ኣዝዩ ጨቋን ዝነበረ ኣተሓሕዛ እዩ ነይሮም። እዚኦም ዲሞክራሲ ክምህሩልና እዮም ከለማምድዎም እዮም ተባሂሉ እዩ መፅኡ ማለት እዩ። ከምዝኸዱ ኣይዶንጎይን ቀልጢፎም ከይዶም። እዚ ሕጂ 82 እዩ ሬድ ስታር ኦፐሬሽን ተባሂሉ ዝፍለጥ ወይ ከዓ ሻድሻይ ወራር ንብሎ ንሕና ኣብ ታሪክ ንሰውራ ኤርትራ ንሓንሳብን ንመጨረሻን ንምቅባፅ ወይ ንምድምሳስ ዝነበረ ኩነታት ማለት እዩ ተራ ናይ ህዝባውያን ሓርነት ትግራይ ከምዚ ነይሩ። ምስ ከም መፁ ከዓ ርኢኻ ግልብፅ ኢሉ ብሓንሳብ ዝውድብ 82 ከሎብ ከምዚ ተሓጋጊዞሞ 81 ኣቀዲሞም ኣብ ተጋድሎ ሓርነት ንምድምሳስ ኣብ ዝነበረ ኩነታት ተሓጋጊዞም 82 መፅኡ ሬድስታር ኦፐሬሽን ሻድሻይ ወራር 83 ናይ ደርቂ ኩነታት ተቐልቂሉ ቀልጢፎ ኣይዶንጌ ሽዑ 83 84 ግልብጥ ኢሎም ናብ ህዝቢ ትግራይ መግቢ ንኸይኣቱ ኸልኪሎም። እዚ ኣብ ታሪክ ፍሉጥ እዩ ዘሎ እዩ። ንዚ ተፃዊሮም እዮም ብተጠዋዊዮም መግቢ ረድኤት ከም ዝኣቱ ገይሮም ማለት እዩ። ትሽዑዋል ግን ከይዶም ቀፂሎም ከዓ ክልቲኡ ህዝብታት ወይ ክልቲኡ ቃልስታት ከይተዋሃደ ንደርጊ ንወራር ስርዓት ደርጊ ክምክቶ ይክእልን እዩ ተባሂሉ ብሓባር መኪቶም ናይ ሓባር ናፅነት መፅኡ ናይ ሓባር ሓርነት መፅኡ። እቲ ናይ ሓባር ሓርነት ምስ መፃ ኣብ ኢትዮጵያ ብተዛማዲ ዝሓሸ ዲሞክራሲያዊ ዝኾነ ሕግን ስርዓት ነቶም ዝማረኽዎም ንበዓል ለገሰ ኣጥፋው ከይተርፈስ ኣብ ቤት ፍርዲ ዝቐርብሉ ነቶም ዓበይቲ ናይ ደርጊ ደርጊ እንታይ ገይሩ ክመፅእ ከሎ ብታሪክ 66 ጀነራላት ወይ ከዓ ዓበይቲ ሚኒስተራት እዩ ረሺንዎም ኣብ ግዜ እዋን ሃይለስላሴ ዝነበሩ። ይህወደግ ግን እቲ ብህዝባውያን ሓርነት ትግራይ ዝምእኸል ዝነበረ ይህወደግ እንታይ ገይሩ ኣብ ኢትዮጵያ ሰላምን ዲሞክራሲን ኣረጋጊኡ መሰል ብሄር ብሄረሰባት ኣረጋጊፁ ክመርሒ ጀሚሩ። ልዕልነት ናይ ኣምሓራ ዝደልዩ ዝነበሩ ወይነ ምስፍሕፋሕ ናይ ኣምሓራ ግን ንዛ ኣይደለይዎም። ስለዚ ክልተ ሓይልታት ተፈጢሮም ኣብ ኤርትራ ዴሞክራሲ ክህሉ ዘይደሊ ኣብ ጎረቤት ትግራይ ድሑር ዴሞክራሲ ኣሎ ናብ ኤርትራ ክመፅ እዩ። እቶም ኣይተሳዓርናን ዝብሉ ብግዜ ደርጊ ዝተሳዕሩ ተሳዒሮም ዝኸዱ ወይ ዝተሰጎጉ ክጎብጡና ካብ ርሑቅ ጎዮም ብርኮም ሰቢርናዮም ፋይዳ ይብሉን ምኩሕ ሓራኒ ሓናኒ ትብዓት ይወሳኒ ዝበሃል መስመር ይወሳኒ። ሕጂ ርኢኻ ብከምዚ ክልቲኦም ኣውፂኦሞም ኣብ መወዳእታት ናይ ምስፍሕፋሕ ትምክሕቲ ኣድብዩ ተዓቢጡ ፀኒሑ። በዚ ብሰሜን ኢሳት ዝበሃል ኣብ ወፃኢ ኣብ ውሽጡ ክጉስጉሱ ፀኒሖም ኣንፃር ህዝቢ ትግራይ ኣንፃር ወያኔ ወያኔ ጥራሕ ኣይኮነን ህዝቢ ትግራይ ንምንታይ ብላዕሊ የመሓድር ኣሎ ዝብል ኩሉ ግዜ ንሕና ጥራሕ ክንገዝእ ኣለና ንሕና ከንመሓድር ከነስፋሕፋሕ ኣለና ዝብል ጎስጓስ ዝገብሩ ዝነበሩ ንመን ሒዞም ኢሳያስ ሒዞም። እዚ ናይ 98 ናይ 2000 ኩናት ከይኣክል ከዓ መሊሱ እዚ ኩናት ዝተበጊሱ ማለት እዩ። ቀፃሉ ኩናት ህዝቢ ትግራይ ከዓ መሊሱ ክምስገን ዝግብኦ ህዝባዊ ሰራዊት እምበኣር መን እዩ? ህዝቢ ትግራይ ህዝባዊ ሰራዊት ቲዲኤፍ እዩ። ስለዚ ኢና ከዓ ንሕና ኤርትራውያን ኢና ግን ሓቂ ክንምስክር ኣለና። እዚ ህዝቢ እዚ ካብ ቀደም ጀሚሩ ቱርኪ ብቐዳማይ ጠቂስና ኢና እቲ ናይ ጥንታዊ ታሪክ ዝነበረ ንግብፂ ክመፅእ ከሎ ብሓባር እዩ፣ ንፅልያን ክመፅእ ከሎ ብሓባር እዩ። ኣብሓጎታትና ከይዶም እዮም ናብ ትግራይ ተሳጊሮም እዮም ምስ ሃፀ ዮሃንስ ኣብ ጎድና ሃፀ ዮሃንስ ኮይኖም ዋግኡ ነይሮም። ግን ጥልያን እንዳበርትዐ እንዳደየበ ምስ ከደ ናብ ትግራይ ተሳጊሮም ኣብ ኩናት ዓድዋ ዝገጠሙ ኣለዉ። ጥልያን ኩናት ዓድዋ ምስ ሰዓሮ መነሊህ ግን ሃፀ ዮሃንስ ኣብቲ ሽዑ ግዜ ትግራይ ንጉሱ ስለ ዝጠፍኦ ኣብቲ ሽዑ ግዜ መነሊክ ብላዕሊ መፂኡ እንዳወረረ ከም ንጉስ ኮይኑ ቅድም ግን ምስ ጥልያን ተሰሚዑ እዛ ኤርትራ ትበሃል ዘላ ሃገር መንእሰይ ክፈልጦ ዝግብኦ ህዝብና ክፈልጦ ዝግብኦ ብመግዛእቲ ዝተፈጥረት ሃገር እያ። እቲ ህዝቢ ግን ህዝቢ ትግራይን ህዝቢ ኤርትራን ዘይነፃፀል ዘይፈላለየ
كل تسجمات كل شجرات كأبا حبار زحل فوي رهوون سلامون رهوون لمعاتون طفعاتون كله بحادي هذا قانقا هيمانوت تمساسالي كل هيمانوتات الله حدا تاريخ حدا جئز في دلات كاب قدم مالتي جئز لك حمز نحنا كم زي اب اوروبا زلنا يا لاتين ناب كل ناب فرنسا ناب ايطاليان ناب كالوت ناب اسبانيا تما عقيل زلو كخرا عنا زغبو تاريخ لنا اب حاولت تات استقرصي اب براناتات تصحفي ازو مهوراتنا غنا وصا خوينو مقصلتا هغدف ناي وصا ازلو نشمو تقاومتي انا زبل نز تقاومو ندحري مسو زلو قعد احج زمن اسيا تبقيسو من اللومبر ازيو من تايبلو تاريخ طولطوا يدلينا نيز تاريخ زغلو كما يجرو عالم كو بتاريخ ياتخرع حزب عالم كله مبقوليون مبقولون طنتاو مبقولون مبغسيون بو اندا خرع يزغي نحنا انقر على زغبانا تاريخ يزلنا نزي نمطفا نزن مسرز اتون وسنات والقسبات من انتي سلطانهم كوحوسو خبلو داغماي بسمينن بدوبوبن حزب تيغراي قرقيركا كولعلو حزب تيغراي كا مالت مس منغست تيغراي زمرص ديمقراسياوي اغباب حزبو زمرصو منغست استتخله الله خاتن كالو تقامت بارتا تاب هاغرن كوينا حجي نحنا خنا نناصصرو زغبا انا انتايو اتقدم كمين يرو كوناتاتنا بي خيلال قدم مجمريا كاب مرحت هيمانوت جميركا سنطبباويان كله مستحوس وزغسغس نيرو ناي وصا خي ترفه غسغس نزخينا زغسغسلو نيرو جن ازو كله اصابيبكا قرقيركا نمحز زتغبره كمتي ابلي انصار حزب تيغراي كمتي بعلوم زبلوم بايتا مريت لحسنا تب تبجسنا زبلو نو كله ما مودعتا كنديفو لي حيلي بعداو سراويت استفال علي نايفانو حيلي نايستفال علي خالقوت حيلتات ولا غاب سوما لامسيخا زتاتو خوينات اب موداتا اب قولاتا تنبين اتصابيبوم كاتكيروم قطلوم مسدليو ازخ اناي حزباوي كوينات حزباو مختس لزخوني ابو نزيوم تزراريوم زموتو صلاتي اب شوعات حقوم مستحقومو مالتي مسحقوموهم موداتا غزي وركدينا بشوعات حقوم بقى مقاله قديف كزحزح اندابل كهدمه خوينو مالتي حجي ازز رايو بدحريو نعرفون قصال وركساب دبر برهانون كيدوم نيرو محبره سب عالمون ابزي انتي كنغبرال لنا محبره سب عالم كنسمعون ناتنا تراخ نخون يزما وصا زلنا كلنا نزي كينات زيت ادو يبلالو لوك بلالو نبل انصار كينات تبغيسنا زلنا مسرح كدليناي ازي كابزي ندحر حجي مليسوم بسبب سلام غزي خغوز او صنيحوم كبغوس خلو خمت قدم ايكونن لومي نريو لنا ام ميديا ادمن ميديا لومي عبد ابراهيم كيدز بعلقه تواغا اب كالوت كله بغوندر حجي انت يالو اتي كوينات نربحه حزب تيغراي زخونولو صبق تسفا بروح مصاز الراينا زلو فانويل كافلي حيلن نهدم زواغولو او وصاي بعلتامان يخون ولا اتي 360 خون قال بوخونات نطفات حزب تيغراي توم دحان ميديا زبحال وصاز نبرون زغسغسلو ينيرو حجي كن تمليسوم نزب اب ኢትዮጵያ ዘለ ኹነታት ንዚ ናይ አቢ መንግስቲ መሊሶም ዝነቅፉሉ ኹነታት እዩ ዝረአ ዘሎ ስለዚ ትኹናት ክሳብ ዝሕጅር ኢና ዘለና ንኻልኣይ ሰሙን ኸይዲ ዘሎ ደሓን ኣንፈ ጽቡቕ ኹነታት የርእሎ ንረብሓ ህዝቢ ትግራይ ህዝቢ ትግራይ ከዓ ህዝባዊ ሰራዊት ስለ ዝሓዘ ቁኑዕ መስመር ስለ ዝሓዘ ኣብ ቁኑዕ ኩነታት ኣለዎ ኣብ ጽቡቕ ኩነታት ኣለዎ ክብል ይደሊ ካልእ ቀስ እናበልና ክንመፁ ኢና ني قدنا لي سوري انا ويحلكم ثانك يو ثانك يو مان حاج صبوم مرزر زير قالنا مسفنا بها خمس لا نشيت وي كبلع تحت كم كاميرا تراوي بزح غزي نوح غزي اب نايلوتي قالسي قالس صنيح قالخا حجي ابزو ونزي زولو كوينات اسكار كوينات وزت تنفاس زت زلو مع تزانات زت زلو
كم ኤርትራ ክንስኻግን ትግራይ ትዕወት ኻ ትደሊ ብዝኾነታ ንምንታይ ንምንታይ ኻ ኸም ትደሊ ከም ኤርትራውስ እንታይ ወይ ትንሳኤ ከም ትንሳኤ ንምንታይ ኢና ንሕና ትግራይ ትዕወት ንደሊ اوكي سلام احوات بروخ سنبته كيداني يكبروا لكم يا ثانك يو امان اب عسك زرزر وصنحكم ليكم بروح زفلا يكونن تحتو حق اذا حازه جدنيو جدني كعوات ازي كويناسسي اب بوغن ايرتران بوغن ايتوبيان سيستم حاصلي تماحصلي مبغسلو ناي مكبات ناي مسفحفح ناي مچقوان سبات وحدات كل كسبات دليت يوم نخ غبرو زبغسو نغري اب ايرترا እዚ ሕጂ ኣብ ትግራይ ክገብሮ ዝፍትን ዘሎ ኣብ ኤርትራ ገይሩ ወይ ስያሳ ፈወርቂ ሰላሳ ዓመት ዝወሰደ መሪር ብረታዊ ቃልሲ ኪኑኡ እውን ዝነበረ ማለት ቃልሲ ክበሃል ከሎ ሰላሳ ዓመት ጥራሕ እዩ ኣብ ሞያ ናይ የማን ራኽያቱ እምበር ሰላሳ ዓመት ጥራሕ እዩ ዝበሃለና ቃልሲ ናይ ህዝቢ ኤርትራ ቃልሲ ናይ ህዝቢ ኤርትራ ግን ኪኑ እዩ ማሰው ላብዝ ቀረባ ግዜ ሲ ካብ ኣርባዓታት ጀመረ ዓላ ቦና ወልደ ማርያም ዘበቅስዎ ብዙሕ መስዋዕት ዝተኸፈለ ጎነፃዊ ሲ ሽዑ እውን ብዙሕ ጎነፅ ነይሩ እዩ ሕጂ ብ91 ድማ ናፃ ኤርትራ ናፃ ምስ ወፀት ካብቶም ጨቆንቲ ሓይልታት እቲ ህዝቢ ንሰይጣናዊ ፋሽስታዊ ሓይሊ ስያስ ማለት እዩ ህዝባዊ ግንባር ሰባት ህዝባዊ ግንባር ህዝባዊ ህግደፍ ኢሎም ክፈላለዩ ክፈልይዎ ፍቱን እዮም ግን ኣብ መወዳእታ እቲ ስልጣን ሒዙ ዘሎ እዩ ንኩሉ ነገር ክቋፀር ዝኽእል እቲ ውፅኢት ድማ ርኢና ኣለና እጂ እቲ ህዝቢ ተገሪሁ ስለ ዝፀንሐ ኣብ ሕጂ በፂሕዎ ዘሎ ደረጃ ኩሉ ቶታሊታርያን ገይርዎ ገቢትዎ እዩ ንህዝቢ ኤርትራ እጂ እቲ ኣብዚ ክልቲ ሃገር ዘሎ ሲ እቲ መሰር ርእሰ ውሳነ ዝኣምን ህዝቢ ኤርትራን ህዝቢ ትግራይን ህዝብታት ኣብ መሬቶም ዋናታት መሬቶም ክኾኑ ኣለዎም ኢሎም ዝኣምኑ ህዝቢ ትግራይን ህዝቢ ኤርትራን እዮም ሕጂ ኣብ ትግራይ ዝግበር ዘሎ ቃልሲ ቃልሲና እዩ ናይ መወዳእታ ዕርዲ እዩ ድማ ስለዚ እንድሕር ዝርዳእካ ኮይኑ ግድን ትግራይ ህዝቢ ትግራይ ክዕወት ኣለዎ እምበር ምክንያቱ ትናና ድፋዕ እዩ ምክንያቱ ኣብ ኤርትራ መሰር ርእሰ ውሳነ ረጊፁ ንህዝቢ ይገዝኦ ኣሎ ከይዱ ድማ ነዚ መሰር ርእሰ ውሳነ መሰር ርእሰ ውሳነ ህዝብታት ክኽበር ኣለዎ ዝብል ሓይሊ ድማ ኣብ ትግራይ ስለ ዘሎ ህዝቢ ትግራይ ክርገፅ ስለ ዘይደሊ ኣብ መሬቱ ዋና ክኸውን ስለ ዝደሊ እዚ ድማ ፅቡቅ ኣይኮነን ንህዝቢ ኢትዮጵያን ንህዝቢ ኤርትራን ሕማቅ ትምህርቲ ክኸውን ኢሎም ስለ ዝሓስቡ ስርዓት ስያስ ንትግራይ ክጨፍልቕ ኢሉ ምስ ኣብይ ኮይኑ ተመሻጢሩ ነዚ ጉዳይ ዝገብረሎ ኣብይ ኣሕመድ ድማ እቲ ናይ 30 ዓመት ጎስጓስ ናይ ፀልኢ ክግበር ፀንሐ ፍረናት እዩ ክዓፅድ ፈቲኑ ከምዚ ንሪኦ ዘለና ድማ ከምዘይዕወቱ ንፈልጥ ህዝቢ ትግራይ ክዕወት ንደልዮ እቲ ዘሕዝን ብሉፃት ተጋሩ ዋጋ ይኸፍሉ ምህላዎም ወላ ብናይ ሓሶት ፕሮፓጋንዳ ተነጊርዎም ካብ ብኢትዮጵያ ዝመፁ ዘለዉ እናቶም ሞት እውን ብጣዕሚ ዘሕዝን እዩ ምክንያቱ እንተዝፈልጡ ነይሮም ኣብ ከምዚ ሽግር ኣይመወደቁን ኣሕዋትና ካብ ሞከእዚ ውግእ ሕድሕድ ኢሃ ትብሎ ትኽእል
ካብ ህዝቢ ኤርትራ ዝበቀሉ ሰራዊት መሳርሕና እዚ እከይ ተግባር ክኾኑ ከለዉ እንተዝፈልጡ ነይሮምን ወይ እንተዝፈልጡ እንተዝርድኦም ኣፀቢኦ እንተዝርድኦም ኣቐዲሞም መፍትሒ ክናድሉ ምኽኣሉ ብጣዕሚ ዝሕዝን እዩ ናይ ዝኩሉ ህልቂት ማለት እዩ። ኣብ መስመር ዘሎ ሓቀኛ ምእንቲ መሰለይ ዝበለሲ ክሰዕራ ክእልኒ ይሕፀር ይንዋሕ እቲ ክመርር ይኽእል ዓወት ናይ ግድን እዩ። ካልእ ንእሸ ክምልኣላ ዝደሊ እዚ መከራ እዚ ከዓ ናይ መወዳእታ ክኾነልና ከዓ ንደሊ እንጂ እቲ ወላ እቲ ቃልሲ ህዝቢ ኤርትራ ክዕወት እኮ ኣይደልያን ነይረንን ሓይልታት ማለት እዩ ሓይልታት ናይ ሓያላት ዓለምና ነቲ ቃልሲ ህዝቢ ኤርትራ ክዕወት ኣይደለዮን። ምክንያቱ እተን ሃገራት ትርንዕ ዝበላ ዕብይ ዝበላ ክኾናሎም ከለዋ ነቲ ኣሰራርሕኦም ስለ ዝጥዕሞም ማለት እዩ። ግን ህዝቢ እንተሓቢሩ ህዝቢ ነቲ ኣካይዳ ዓለም እንድሕር ተረዲእዎ ነዚ እውን ክንሰግሮ ንኽእል ኢና። ምናልባት ንምለሶ ንኸውን ግን ከነስተውሃሉ ዘለናን እዩ እዚ ኩናት እዚ ንፅንተት ኢሎም ዝተበገሱ እዮም። ክሳብ ዝከኣሎም ድማ ክቕፅልዎዮም ወላ ሕጂ እውን ተተሳዕሩ ክቕፅልዎዮም። ስለዚ ዘላቕ ሰላም ብከመይ ከነምፅእ ንኽእል ኢልና ነቲ መሓውራት ነዚ ከም ነዳዲ ኮይኑ ዘገልግሎም ዘሎ ናይ ፅልኢ ጎስጓስ ኣበርቲዕና ክንሰርሓሉ ዘለና ጉዳይ እዩ። Thank you, Mr. Hawi. Of course, yeah. ቀንዲ ዕላማናን ስራሕናን እውን ነቲ ፅልን ደድሊ ቅርሕንትን ተንኮላትን ናይዞም ፀላቲ ነዚ ህዝብታት ብሓፈሻ ጥራይ ህዝቢ ኤርትራን ትግራይን ዘይኮነ ብሓፈሻ ነዞባ ዋላ እውን ኣብዚ ናይ በዓል መኒካ ትብሎ እዚ ኮሎኔል ኣብይ ኣብ ስልጣን ካብ ድመፅእ 27 ዓመት ኣብ ፀልማት ነይሩ እንዳበለ ብሰፊሑ ዝጉስጉሰሉ ነበረ ኣብ ፅሊ ነቲ ህዝቢ ከእትዎ እሞ ሽዑ ሓንሳእ ከም ፀላኢ ታርጌት ተገይርካዮ ንትግራይ ብሓፈሻ ጥራይ ነቲ መንግስቲ ወይ መራሕቲ ዘይኮነ ብሓፈሻ ነቲ ህዝቢ ከም ሓደ ታርጌት ቅቡል ዕላማ ክኸውን ዘለዎ ገይሩ ስእል ስለዝፀንሐ እዩ ሕጂ ዳ እምበር እቲ ፅሊ እንዳፈኮሰ እቲ ሰብ እንዳተረድኦ መፅእ ኣሎ እምበር ስዩ ነይሩ። ዶክተር ናብካ ክመፅ ሕጂ እንታይ ድብሉ ኣለዉ ሲ ሓይልታት ናይ ፌደራል ይኹኑ ናይ ኣምሓራ ከሰልጠን ፀኒሑ ግደፍ ሕጂ እውን ናብ ኤርትራ ወገን የእትዎም ከም ዘሎ ብኡ እውን ዝከኣሎም ከም ዝገብሩ ዘለዉ ወይ ከም ዝደልዩ ብሰፊሕ እዩ ዝረብዩ እንታይ እዮም ድብሉ ሕጂ እቶም መራሕቲ ግደፍ ይኹኑ ገለ ናቶም ኮራኩር ጃስቲፋይ ክገብርዎ ነዚ ኤርትራ ብ ዘይግባእ ኢዳ ምእታው ናሽናል ኢንተረስት ስለዝኮነ ዩ ናይ ኤርትራ ብከመይ እዩ እዚ ናሽናል ኢንተረስት ዝኸውን ዝኽእል ነዚ ጉዳይ ብከመይ ትሪዮ እንታይ ኤርትራ ትረብሓ ብዚ ኩናት እዚ ኢዳ እትያ ህግደፍሲ ዘለዎም ከቅርቦ ዝፈትኑ ስነመጎት እንታይ ዓይነት ስነመጎት እዩ ከመይ መብራህካ? ናባካ ዶክተር ታንክዩ ኣማ ይስማዕ ኣለኩ ድ ዋ ትስማዕ ኣለኩ ሓንቲ ክልተ ደ ክትንክፍ ኣፍታ ኣሕዋት ዝበልዋ ንሓፂር ኣበለ ክመለሳ ናፍታ ዝሃለ ሕቶ ክልቲኦም የማነን መስፍን እንታይ ኢሎም የማነ እንታይ ኢሉ ቀይሕ ኮኸብ ክፍሽል ከሎ ተጋሩ ተዓዲሞም ዝገበሩ ኣበርክቶ ህዝቢ ትግራይ ዝገበሩ ኣበርክቶ ህዝቢ ኤርትራ ክርስዕ የብሉን ናበይ ገፂ ከድሎ እቲ ታሪክ ዝብል ትንክፍ ኣቢሉ ኢኮሊ ምስፍን ከዓ ኤርትራ ንፃሕ ትወፅእ እዞም ዓለማት ኣይደልና ነይሮም ትኽክል እዩ እዚ ክልቲኡ ሓቂ እዩ። ሓደ ንእሽትለይ ህዝቢ ንመሰሉ ክትስእ እንተሎ ዝሕልፎ ዝሓለፈ ምጭፍላዕ ዝሓለፈ ምክሓድ ኤርትራ ነፃ ንከይትወፅእ
ዝግበር ዝነበረ ሁሉ ምርብራባት በሰፊው አቅሚጥኩም ወለኹ ሽዑ ቀይ ሆሆ ምፍሻል ማለት ናይ ኤርትራ ነፃነት ምርግጋጽ ነው በትሽዑዋ ሐደገኛ ዝኾነ ወፍረ ስለ ዝነበረ ቀይ ሆሆ ሐቢርካ ምፍሻል ማለት ናይ ኤርትራ ነፃነት ብንጹር ሪያላይዝ ምግባር ከም ዝነበረ እቲ ታሪክ ባዕሉ ነጊሩና ኣሎ ሕዚ ሐቢርካ ምቅላስ ግን ሃልዋት ካብ ምርግጋጽ ማለት እዩ ናይ ማንም ሰብ ነፃነት እንተይኮነስ ናይ ሕድሕድና ሂወት ሰርቫይቫል ሰኪር ምግባር ማለት እዩ ስለዚ ሎሚ መፂና ዘሎ ብነፃነት ጥራሕ እንተይኮነስ ባህላዋትና እውን ሓቢርና ክንቃለስ ኣለና ንብሎ ዘለና እውን እዚ እዩ ሓቢርና ስለተቃለስና እውን እቶም ሕሉፍ ታሪካት እንታይ ዓይነት ውፅኢት ከም ዝምፅኡ ተረዲእና ኣለና ማለት እዩ ኣብዚ ህግደፋብያን ንምንታይ እዮም ኣቕጣጫ ቀይሮም ኦረዲ ብሰፊሑ ስለተተንተነ ምን ብዙሕ ንዛረበሉ ኣይግበአናን ናብቲ ሓቶ ንክምለስ ኣማን ሓወይ እንታይ እዩ ኢንተርናሽናል ኢንተረስት ናይ ኤርትራውያን ናብዚ ናይ ኤርትራ መንግስቲ ኤርትራ ክንብል ናሽናል ኢንተረስት ኣለና ዝብሉ ሎስ ኦፍ ናሽናል ፕራይድ ኢና ክንብሎ ዝግበአና ሎስ ኦፍ ናሽናል ኢንተረስት ሎስ ኦፍ ናሽናል ኢንቲቲ ሎስ ኦፍ ናሽናል ኢንቴግሪቲ ሶቨሬንቲ ብጠቕላላ ኤርትራ ሉዝ ዘይገበሮቶ ነገር የለዎ መግለፅታቱ ብዙሕ እዩ ኢማጅን ዝኩሉ መንእሰይ ዝረግፍ ዘሎ መግለፂታቱ እንታይ እዩ እናበልና እናተዛረብና መፂና ኢና ስለዚ ደቅኻ ንብረት ናይ ህዝቢ ንብረት እዩ ቶም ቆልዑ ንፅብፅሮ ኣለና እቲ ንብረት ናይ ህዝቢ ድማ እቲ ጥሬት ድማ እቲ ገንዘብ ድማ እቲ ሪሶርት ብጠቕላላ እዚ ብምሉእ ይጠፍእ እዩ ዘሎ ናሽናል ኢንተረስት ብምንታይ እዩ ዝሕሎ ብምንታይ እዩ ዝግለፅ ናሽናል ኢንተረስት ናይ ዝተወሰኑ ጉጅለ ናይ ስልጣን ሃለዋትን ዕድመን ምንዋሕ እንተኮይኑ ዝተፈለየ ኣታናትና እዩ ዘለና ዝተፈለየ ኣረዳዳ እዩ ዘለና ኣብ ናሽናል ኢንተረስት ናሽናል ኢንተረስት ግን ውሑስ ናይ ህዝቢ ድሕንነት ውሑስ ምዕባለ ውሑስ ሰላም ናሽናል ኢንተረስት መግለፂ ይኸውን ሕግን ስርዓትን ዘለዎ ሃገር ናሽናል ኢንተረስቱ ሓልዩ ዝኸይድ ሃገር በዚ መግለፂ ንገብሮ ሃገር ኣብ ሽሕን ሚኢትን ተበጣጢሳ ደቃ ብትንትን ኢሎም ሕዛእታ መራግፅ ኮይኑ ናይ ተቃሊሱ ዋጋ ከፊሉ ናይ ዘባረሮም ደቆም ደቂ ደቆም መዐስከሪ ኮይኑ ናሽናል ኢንተረስት ከመይ እዩ ናሽናል ኢንተረስት ህፃናትን ደቂ ኣንስትዮን ኣረጋውትን ቀቲልካ ወይ ካብ ኣራሪካ ዝወሰድካ እዩ ታኒካ ብዛዕ ዛዕ እዚ መግለፂ ድ ናይ ናሽናል ኢንተረስት ክኸውነ ይኽእል ምስተገብረ ሓሳብ ኣለዉ እዚ ናይ ኤርትራ ናሽናል ኢንተረስት ሰኪር ክኸውን ዝኽእል ናይ ኤርትራ ህዝቢ ሃለዋትን ምዕባልን ካሓስቦ ዝኽእሉ መራሕትን ትልዋ ጥራሕ እዩ ስለዚ ብዞም ኣብዚ እኒሆ መራሕቲ ናሽናል ኢንተረስት ንሕሎ ኣለና ዝብል ኤርትራዊ ተዛብዐ ኣረኣያ ዝሓዘ እዩ ናይ ኤርትራ ናሽናል ኢንተረስት ውሑስ እዩ ንብሎ ናይ ኤርትራ ናሽናል ኢንተረስት ቅድሚ ሕዚ ካብ ታሪካዊ ሕልፍ ዋጋ ዝኸፈሉ ህዝብታት መን ምዃኖም ኣይደንቲፋይ ገይሩ ፅሩይ ታሪክ ጨቢጡ እንትኸይድ ጥራሕ እዩ ናይ ኤርትራ ናሽናል ኢንተረስት ሕልው ኮይኑ ክሪኦ ንኽእል ናይ ኤርትራ ናሽናል ኢንተረስት ሕዚ ኣብ ሓደጋ ኣብ ዕዳጋ ዝወረደሉ እዋን ኢና ዘኒሄና ርግፀኛ እየ ትምክሕቲ ዳኣኸ ይመስል እምበር ካብቲ ተተኣከበ ካብቲ ዝሓይሉ እዚ ሰርቫይቫል ይብሉ ንሪኦ ኣለና እዚ ኣብ ሰሙን ውሽጢ እንታይ ይግበር ከም ዘሎ ንሪኦ ኣለና ኢማጅን ኦረዲ ናይ ምዕራብ ዓድታት እዚኣ ተረዲኦም ኣፅቂጦም ቀኒም እዮም ዝሓለፈ 3-4 መዓልቲ ምንም የበሉ ትውግእ ናበይ ገፁ ይኸይድ ከም ዘሎ ብትክክል መረዳእታ ስለ ሕዚ ምሩኻት ምስራእዩ ተምፕራቸሮም ሓፊ እዩ ፅላዕናዓላዕላ ይበሉ ተጠው እንደብሉ ከምዚ እንደግበሩ ከምዚ ይበሃል ኣሎ እዚ መረያ እዩ ዝተገበረ እንተተገብረ ንፍትሒ ከዳፍን ዝኽእል ዓቕሚ ክህሉ ኣይኽእል ህዚ ትግራይ እዚ ፕሩቭ ገይርዎሉ እዚ ናሽናል ኢንተረስት ናይ ኤርትራ ናብ ሓደጋ የእትዎ ኣለዉ ናሽናል ኢንተረስት ናይ ኤርትራ ናብ ሓደጋ ኣትሎ
زبلوم زل مخنيات نايه يقدر سرعتنا بحاجة أطول له خي يورس له تسكف وطرحهم حاجة جنسا نايه يقدر سرعت بحاجة هذا أطول بطري نايه كأي بحر مست أطول بطري نايه إرترا نسأمنتن نايه إرترا نشان إنترستن روي خون بولد خون شو نايه إرترا هذا زحلي نايه إرترا زحلي ما رحتي هم وصلوا يوم شعيت تكلم يا نشان إنترستن نايه إرترا رياليز كبر حسوس إلكا ቋንቋ ጣዕንካ ድርፈ ጣዕንካ ተሰርቲትካ ዘረባ ናይ ኤርትራ ናሽናል ኢንትረስት ካፍቲ ቅድሚ 30 ዓመት ዝነበረቶ ሳውራ ንነፃነት ሳውራ ተካይዛ ኣብ ዝካይድሉ ዝነበረ ሕዚ ዝሓለፈ 30 ዓመት ኣፈላላይ እዩ ምናልባት እውን ዝኸፈ እዩ ብድምሩ ኣነ ናይ ኤርትራ ናሽናል ኢንትረስትን ሕሉ ኣለና ዝበሃል ኣዘራርባ ነቲ ሕዚ ኣብ ቅድሚቶም ተገትሉ ዘሎ ሕቶ መልሲ ስለሰኣሉ ጥራሕ እዮም እታ ገብር እዩ ናይ ኢትዮጵያ ወታደር ድሕሪ 30 ዓመት ኣብ ዓድና ኣትዩ ዘሎ ይውፃእ ከይብል እቲ ኤርትራዊ ናይ ኢትዮጵያ ወታደራት ዳግም እንታ ክትገብሩ መፂኹም ውፁልና ካብ ዓድና ከይብሎም ዝህቦ ዘሎ መልሲ እዩ ብዘጋጣሚ እዚ ግን እቲ ኣብ ኣውሮፓ ጀሚርዎ ዘኒሆ መንእሰይ መልሲ እዩ ንሱ ኖኖ ኖሞር ድሕረጂ ኤርትራዊ ናተሸወደ ክነብረ ኣይግብኦን ንሕና ናብ ትኽክለኛ ጭብጢ ናብ ትኽክለኛ ታሪክና ክንምለስ ኣለና እዞው እዚ እኒሄ ዝካየድ ዘሎ ናይ ግደፍ ናይ ሂወት መቐፀልታ እምበር ናይ ኤርትራ ህዝቢ ናይ ረብሓ መሐለውታን መረጋገፅን ኣይኮነን ዝብል ጃስቲፋይ ይገብርዎ ኣለዉ መናእሰያት ናይ ዲያስፖራ ኤርትራውያን ኣበርጌድና ሓመዱ ኢሎም ስምሕኦም ማለት እዩ ስለዚ ኣማን ሓወይ ናይ ኢትዮጵያ ወታደራት ያው ስልቲ ተቃይሩ ታክቲክ ተቃይሩ ብሰሜናዊ ምዕራብ ትግራይ ኣትዮም ስለዝተዋግኡ ንትግራይ ናይ ኤርትራ ናሽናል ኢንተረስት ይሕሉ ኣሎ ዝበሃል ፅውፅዋይ ሰውጢኡ ዘለካ ፅውፅዋይ ትኽክለኛ ጭብጢ ገሮም ከቕርቦ ዝደልዩ ዘለዉ ከምቲ ተለመደ ናይ ምድንጋር ፕሮፓጋንዶኦም እዩ እዚ ከዓ ብምንም ተኣምር ዝኾነ ይኹን ኤርትራዊ ዝነገር እዚ ኣድቂቁ ክሪኦ ከም ዘለውን ብትኽክል እውኒ እዞም ሰራዊት እዚኦም ኣብ ዓዱ ኣትዮም ዘለዉ ክብርታት ህዝቢ ሰማእታት ዝወደቕዎ ቦታታት ጎቦታት ኩሉ ክቡር እዩ ካብዚ ክቡር ቦታ እዚ ካብዚ ቅዱስ ናይ ጀጋውን ቦታ እዚ ክወፀለዎም ይኹን ዘለዎ እዚ ንኣቶም እንታይ ብከመይ ገረ ክገልፆ እየ ዝግብኦም ቦታ ኣይኮነን ኣብ ትግራይ ክቕመጡ ኣብ ኤርትራ ማዓስከር ክፈጥሩ ዝግብኦም ቦታ ኣይኮነን እዩ ፖለቲካሊ ሂስቶሪካሊ ብዝኾነ ይኹን ብራይድ ስለዚ ናሽናል ኢንተረስት ምሕለው ዝበሃል የለን እዚ ሎስ ኦፍ ናሽናል ፕራይድ loss of national interest loss of national entity ብብዙሕ መግለጽታቱ ጥፋት ናይ ኤርትራ ዘረጋግጽ እምበር ሃረዋትን ምዕባለን ዕቤትን ኩርዓትን ዘረጋግጽ ኣይኮነን ምስ ብልጽግና ዓርክነት ኣብዚ ጠጠው ከብል ኣማን ሓዋይ ታንክ ዩ ዶክተር ተሓዛቢልና ናብታ ድሕርያ ዘርዕና ዘለና ርእሲ ክንሰግር ኢና ናባኻ ክመፅእ የማነ ኣብ ደገ ትሰምዖ ኣለካ ህግደፍ ብብዙሕ ከቢድ ተፃቦታት እዩ ዝገጥሞ ዘሎ ህዝቢካ ፅቡቅ ነቕሕሎ ፍላይ መንእስያት ከምዚ ዶክተር ክብሎ ዝፀንሐካ ብርገድ ንሓመድ ብፍላይ እዚ ህዝቢ ብከመይ ክዕብዮ ኣለዎ ብከመይ ከ ብኡቢልና ናበይና ክንሰጋገር ዘለና ንዓና ኸ ከም ትንሳኤ እንታይዩ ኣብዚ ኣጣምታናን ረብሓናን እስከ ንእሽ ክሳላ ኦኬ ቀኒለይ ኣማን ሓወይ ቅድሚኣ ግን ዝተተሓሓዘ እንድዮ ኩሉ ኣብታ ዶክተር ክብላ ዝፀንሐብታ ናይ ናሽናል ኢንተረስት ቁርብ ክውስኸላ ንደለኹ ሞ ኣብኣ ተፍቂድካለይ እዚ ናሽናል ኢንተረስት ዝበሃል ዘሎ ወይ ከዓ ሃገራውነት ላዓላውነት ምትንካፍ እዩ ገለ ዝበሃል ዘሎ ናሽናል ኢንተረስት ዝበሃል ኤርትራ ሓራ ምስ ወፀት ብመጀመርያ ነፃ ምስ ወፀት 91 1200 ኪሎ ሜትር ዝኸውን ካብ ሰሜን ካብ
راس كسر كساب راس دميرا زلو اذا كله هبتات دسيتات قيح بحري مزن كلن دسيتات ناي بحري هبتي صقاتات سريحه كتمعقولو زغبا مس ابدوبوب زلو مس مبرق زلو مس معراب زلو غروابتي هاجرات اب نقدي اب عبيت اب لمعات تزخون نيرو تن ودباتنا باطعن عسبن ابي مبصح مسقوم هاجرنا خ امنتاي مبصحت اب ايتوبيا يودك زمرحو منغستي معات يونيفرسيتات معات فابريكاتات كهان صخلو اب ايرترا باعلو انتاي لنا سمعنا هنا አቤሎን ዳ ጦርሙስ ሳባ ጦርሙስ ፋብሪካ ዝነበረ ተናብ ኤስትራ አብስመራ ዝነበረ ፋብሪካ ታታቤሎዋ መታባ ጸዕሉልቱ ብሏ ዝነበርኩም አቤላ ኢሉ እዚ መኒ ተዓታቲ እቲ አመዕናዋ ዝሰርሐ አብ ክንዲ ዩኒቨርሲቲ ዩኒቨርሲቲ ዓጺኻ አብ ሳዋን መን እሰያት ዘለዓለማ ማዓስከር ክንዲ ዓመታት ኮይኑ ብሎ ምስ ሱዳን ምስ የመን ምስ ጅቡቲ ምስ ኢትዮጵያ እንዳበልካ ሕጂ ኸዓ ኢትዮጵያ ዝነበረ በፍላይ አጽቢብካ ናብ ህዝብ ትግራይ ጥራሕ ዝቀናዕ ኮይኑ ናብ ሓወኻ ህዝብ ትግራይ ጥራሕ ዝቀናዕ ኮይኑ ስለዚ እቲ ናሽናል ኢንተረስት አጸቢቕና ክንፈልጦ ዝግባአና ናሽናል ኢንተረስት ዝበሃል ብምሉኡ ዲፕሎማስያዊ ቁጠባዊ ኩሉ እቲ ጂኦፖለቲካዊ ብምሉኡ ኣብቲ ከባቢ ዘሎ ምዕባሌ ናብ ቁኑዕ መንገዲ ዘምርሐና ምዕባሌ ዘምርሐ እዩ ኣብዚ ናይ ኮሚኒኬሽን ኮርሳት ማለት ናይ ማኔጅመንት እዩ ብፍላይ ማኔጅመንት ቱ ኦቶ ኣብ ሰከንድ ይር ዝውሰድ ኮርስ ኣሎ ኖ ማን ኢዝ ኣን ኣይላንድ ዝብል ኣሎ ኣብ ኮሚኒኬሽን ወዲ ሰብ ንበይኑ ከም ደሴት ተገሊሉ ዝነብረሉ ኩነታት ኣይኮናን ዘለና ኣሽንኳይ ሎሚ ናይ ቴክኖሎጂ መበል 21 ክፍለ ዘበን ዓለም ፀቢባ ዓለም ኣብ ትፀበሉ እዋን ብኩሉ ኤርትራ ግን ምስ ኩሉ ሓኒቕዋ عدهالو بيت منغست زيف تولو صبق زيف تولو عدهالو سقيلو جم سقيلو دوغول سقيلو قصر زخيد منغست نفسو زي امن مراحي نحنساب قدم نحنساب عدهالو زنقاساقس مراحي نهزبو معبالي زي حسب يونيفرسيتات قال من اسيات كن عرفت خير اخو ساوان دابلكا بزخون غربات هاجرات تناقوتون دابلكا ቅሳነት ከይረኽቡ ከምዚ ፍሒሩ ከምዚ ተፋሒሩ ግርሰት ወይ ከምዚ ዲጋ ተፋሒራ ኣበሃል ፅኒሕ ኢላ ከኣብታ ክረምታ ከዓ ድበት ተደብያ መሊኣ ዋላ ሓንቲ ዋጋ ዘይብሉ ዕረፍቲ ንከይረኽቡ እዚ ፀሊኦም እዮም መንእስያት ኣብ ርእሲኡ ከዓ ኩናት ኣብ ርእሲኡ ከዓ ወለዲ እዚ ፀሊኦም እዮም መንእስያት ፋሕፋሒሎም ካብ ቀደሙ እውን ቅንዕና እቲ ሰብ ሓቂ መሲልዎ እምበር ካብ ሳሕል ዝመፁ ናይ ሳሕል ፋኖታት እዮም ንህዝቢ ኤርትራ ወሪሮሞ ማለት እዩ ብሓቂ ክንረአ ከሎ ኣስመራ መፂኦም ከባቢኣን ነቲ ህዝቢስ በሪስና ኢና ንርኢ ዘለና 30 ዓመታት እዚ እቲ መንግስቲ እቲ ስርዓት ዝሕተተሉ እዩ ፅንሕ ኢሉ ከዓ ንህዝቢ ኤርትራ ምሰብረሰስ ኣዝማሪኖ ፋኖ መስፋሕፋሕቲ ፋኖ ኮይኑ ሕጂ ተመሊሱ እዚ ፀገማት ተፈጢሩ ኣሎ 7 ሚልዮን ህዝቢ መጀመርያ ነቲ ህዝቢ ኤርትራ ደቂቅዎ ኣጥፊእዎ ኣፅሚትዎ ሕጂ ከዓ ናብ 7 ሚልዮን ጮራ ምዕባሌ ጮራ ናፅነት ጮራ ሓርነት ብሩህ ተስፋ ከርኢ ዝንቀሳቀስ ዝነበረ ህዝብን ውድቡን ኣብ ቀርኒ ኣፍሪቃ ኣብ ትግራይ ነይሩ ንኩሉ ከባብታት ሰላም ዘረጋግእ ዝነበረ እዝናትና ግን ኣብ ከባቢና ኣንፃር ሰላም ብሕጊ ዘይፈለጥ ብሕጊ ዘይምእዘዝ ንተን ስርዓትን ሕግን ተኺለን ዝኸዳውን ሰላም ዝኽልክል ኮንትሮባንዲስታ ዝኾነ ስርዓት እዩ ተፈጢሩ ዘሎ እዚ እቲ ቀንዲ ነቲ ከባቢና ሰላም ከይመፅሃዊ ይኽዎ ዘሎ ካብዚ ከዓ እቶም ቀንዲ ኣብ ወፃኢ መፂኦም ኣብ ወፃኢ ተመሊሶም ደቆምን ስድራ ቤቶምን ኣቀዲሞም ኣውፂኦም ንትቁ ዘሎ ዕሸል ንትቁ ዘሎ ስድራ ቤት ዝኸሓዱ እዮም ካዚኦም ዝኩሉ ካብ ምሁራት ጀሚርካ ክሳብ ደቂ ኣንስትዮ ወላ ናእሽቱ
እሶም የም ዝጸልዎ ዘለው ንሶም የም ነቲ መንግስቲ ጠጠዋ ቢሎም ዘለው እዞም ሰባት ዚኦም ካብቲ ዝገብርዎ ዘለው ሕማቅ ኩነታት ሃገር ዘፈርስ ስድራ ቤታት ዘጠፍእ ኩነታት ክመሃር ኣለዎም ንኣብነት ተርኢና ብቀረባ ግዜ ሲ ኣብ ወፃኢ ብዊልቸር ይኸይድ ነይረስ ከይደ ሕክምና ሲኢነ ወፃኢ ሓካይም ዘይሕወይዎ ኣነስ ዓድሃሎ ከይደ ኣብ ዓድሃሎ ከዓ ንዕኡ ምርኣይ ጥራሕ ማለት ሲ ንጎይታና የሱስ ክርስቶስ ከም ዝረከብካ እዩ ንሰይጣን ተምልኮ ሓፋቢሉ ከዓ ጠንቦላ ሓቢሉኒ ካብኡኒኒ ሓወ ረአየ እዚ ሓደ ደብተራ ሓደ ጠንቋሊ ንዕኡ ዘምልኻ ንስቲ ተፈጢረን ኣብዚ ወፃኢ እሳተን ግን እንታይ እየን ዝገብራ ንቲ ዝተረፈ ናይ መወዳእታ ሓወን ወይ ሓፍተን ከይተረፈኹም እንዝመሰላ ጉቦ እንዳኸፈላ እንዳተመላለሳ ንጀነራላት ንዝደለይዎ ሰብ ከም ዝጠፍእ ይኸውን ንዘይደለይዎ ሰብ ንዖም ግን ንቶም ጀነራላት ንቶም ሓለፍቲ ጉቦ እንዳኸፈልካ ንወፃኢ እዮም ዝሰድዎ ኣማን ኣብኡ ከለካ ትሪኦ ነርካ ኢኻ ቀደም ናይ ማሕርኛ ደርፊ ንኸይክልከል ንኸይስማዕ ዝኽልከል ዝነበረ ፍቆዶ ባራት ኣብ ፍቆዶ ዳሕራይ ግን እንታይ ገይሮም ዕረ ክፀሙቕ ምስ ደለየ ዝመራሕ ኢና እንታይ ገይሩ ኣንፃር ትግራይ ኣንፃር ህዝቢ ትግራይ ናይ ኣምሓርኛ ናይ ኦሮሞ ቶም ኣብኡ ዝነበርና ንሕና ዘይንረክቦ ዝነበርና ክብርስ ንዕኦም ኩሎም እዞም ተቃወምቲ ናፅነት ኤርትራ ዘይኣምኑ ተቃወምቲ ኣንፅኢካ እዩ ናብ ኤርትራ ከምዝንቀሳቀሱ ብወፃእን ብውሽጥን ከም ድላዮም ከምዝንቀሳቀሱ ቀንዲ ሰላም ዝዘረገ እምበኣር እዚ ከምዚኦም በዓል እዚ ኣብዛ ዓዲ እንግሊዝ ዝቕመጥ ዘሎ እንዳልጋቸው ፅገ ይኹን ዋላ ጉንበት ሰባት ኢልካ ኣርበኞች ግንባር ኢልካ ዕረፍቲ ዝኸልኦም ሰላም ዝኸልኦ ኣብ ኢትዮጵያ ሰላም ከይህሉ ዝገበረ ንህዝቢ ኤርትራ ንመንእሰ ኤርትራ ፋሕፋሕ ኣቢሉ ሰላም ከይህሉ ዝገበረ እዚ እዩ እዚ ስርዓት እዚ እዩ ስለዚ እዚ ስርዓት እዚ ንኩሉና ኣንፃርና እዩ ዋላ ሃገርና ይሃሉ ንዚ ስርዓት እዚ ምቋም ማለት ግን ንሃገርና ምፅላእ ማለት ኣይኮነን ሰላም ከባቢናን ህዝብና ኢና ከነውሑ ዝግበኣና ኣብ ወፃኢ ዘሎ ሰብ ከንታይ ክገብር ኣሎ እዚ ወፃኢ ዘሎ ሰብ ምዝ ሕጂ ብርጌድ ንሓመዱ ጀሚርዎ ዘሎ ዋላ እቲ ህዝቢ ትግራይ ክተሓባበር ኣሎ ህዝቢ ትግራይ ኮ ህዝቢ ኤርትራ ተፈተልዩ ዘሎ በቲ ስርዓት እዩ ከይፈተው እዩ ጥይት እንዳተሳሕተ ከይድ ነሩ መወዳእታ እዛ ማዕርክ እንደይ ተነፈቂፊዑ ከምዘሎ ተርእስእል እዛ ናይ ዛላንበሳ ይኹን እዛ ናይ ዓዲ ኳላ ራማ ከመይ ኢሉ ተሓቋቂፉ ብንብዓት እቲ ህዝቢ ኣብ ወፃኢ ዘለና ከዓ ክንከይድ ኣለና ክንስማዕ ብሓባር ኩናት ደው ይበል ንዞም ብሪጌድ ንሓመዶ ዝበሃሉ ክንሕግዞም ኣለና ንዞም መንእስያት ኩሉ እቲ ህዝቢ ብሓባር ንኣብነት ፅባሕ ኣኼባ ኣሎ ፅባሕ ረቡዕ ኣኼባ ኣሎ ኣብ ለንደን ኣሎ ክንርከብ ኣለና ኩሉና ናይ ኣክል ዲና ወላ ናይ ብሩህ መፃኢ ዲና ናይ ፈልሲ እቲ ዘሎ ምንቅስቃሳት ናይ ኤርትራ ብሓባር ክንከይድ ኣለና ምክንያቱ ጥፍኣትና ብሓባር ልምዓትና ብሓባር እዩ ኢና ንብል ዘለና ንህላወና ንዞም መንእሰያት ከዓ ብሪጌድ ንሓመዱ ከምዚ ዝኾነ ናይ መንእስያት ምንቅስቃስ እንተመፀ እንዳናሸኻ ንድሕሪት ዝምለሰሉ ኩነታት ከይምለስ ንሕና ክንሕግዞም ኣለና ከነተባብዖም ኣለና ብገንዘብ ይኹን ብሞራል ይኹን ብኩሉ እምበር 8 ብዜሮ ድኦም ገለ እዮም በፂሖም ዘለዎ ተን ከተማታት ንኩሉ እንዳቀብቀብዎ ንመፂኦም እዮም ቀብቂቦም ስ ይስርብዎን ኣለዉ ሕጂ እዚ ናብ ዓዲ ክኸይድ ይኽእል እዩ ፅቡቅ ዓወት እዩ ካብ ሆላንድ ጀሚርካሲ ዴንማርክ ኖርዌይ በፂሖም ኣለዉ ብኩሉ ኤሮጳ ዜሮም ኣለዉ ንሕና እዞም ዓዲ እንግሊዝ ዘለና ከዓ ከምኡ ሕጂ ስለዚ እዚ ጥራይ ዘይኮነ እቲ ቃልስና ምስ ኣባይታ ዘሎ ህዝቢ ትግራይ ህዝቢ ኤርትራ ከዓ ክኾኖ ዘለዎ ሰራዊት ኤርትራ ምሕባእ እምብለይ ምባል ንግዜኡ ምሕባእ ካብ ሓዊ ምድሓን ፅቡቅ እንድዩ እዚ ጥራሕ ኣይኮነን ዘዋፅእ ብረትካ ሒዝካ ምስቲ ብረትካ ምስ ሓውካ ህዝቢ ትግራይ ኣብ ጎድ ንሓውካ ህዝቢ ትግራይ ኮንካ ተቃሊስካ ንስስዓት ዝምእላ እዩ ኣለዉ ብዙሓት ወራዙት ኤርትራ ብኤርትራውያን ገለ ዝብሉ እዚኦም መቐፀልታ ህግደፍና ይወፃኢ ኢና ኢለን ኣብ ወፃእሲ ንህግደፍ ንክቅፅል ዝገብሩና ብርጌድና ሓመዱ ኣብ ሃገራት ዲሞክራሲ ተቐሚጥካስ ንምንታይ ከምዚ ዓይነት ጎነፃ እንታይ ኣብይካ ዳኣ ስለምንታይ ህዝቢ ትግራይ ኮ ብረት ኣልዒሉ ዝዋጋእ ዘሎ ንህላዊ እዩ ቀደም ህዝቢ ኤርትራ ዝተጋደለ ዝኩሉ ዓመታት ነዊሕ ተጋድሎ ዝረኣየ ብፅንዓት ወራራት መኪቱ ኣብ ዓወት ዝበፅሐ ግፍዕን ጭቆናን እዩ ስለዝመረሮ እዩ ህዝቢ ትግራይ ከዓ ግፍዕን ጭቆናን መሪርዎ ኣሎ ስለምንታይ ቀደም ኹን ዋላ ብዚ ዳሕራይ ግዜ ነቲ ዝተገፍዐ ህዝቢ ምስኡ ሶሊዳሪቲ ምስኡ ኣለና ናይ ፍልስጤም ቃልሲ ዝበሃል ኣይነበረን
وانا نمنت تقراي تسعري له وي حزب تقراي جنوسايد يبطحلو عجب انت بقولكو سخط ايرترا ودي خازبال كم زخون يبولن كندقفو لنا ولا قدمنا يبعل تشكفيرا خناي كالوتا تم نعلم دليت فتحي قسقست سباتسي ابزخونه يكون تفال نعلم جنوسايد تشكونا انصار تشكونا يمزقالو سنيرم نحنا حونا قداي انت حو خندا بدلكا حوز بدلكا دقيسي حدرين يصبح نغهو الى حديره خطرخ بويا سلازي بمعده خونو وصا خونو او وشت خونو ابلع له حزب تگراي زبصح زلو غفعي اي حد غوكو منيو ازوم ابزو وصاي احوات بعد ما ايرترات راح كبرالو يلوم كدفنو وزحسب زلو معره لك انت عطرم جريكان زسرق مانكا سرق كمتم كم مانكا حساب فابريكا عنيهم نهزب تگراي مهدات عميت عامت كنولصو اينايلون بسمين بدون تلعلو خاب وفليري يعني مسؤون اخي باي كايدني منياتو كردود علني نافتناتي مسمرتاتي نام نحق مسمرنبر مسيوم كونكاس بحنسب قالس ايتقني تخق زقالس انا مقالستي اتي تشقون اتي صببان شجرن زتصاور زلو حزب تگراي اذا خا كله حزبن منغستن تگراي كفلطلو اتي دلاي فتح زخونه حبرت سر ايرتراخ اقفل طلو كنتناي قدم تقاليسنا كيدا ولا ناي تنتناي بعل قدي ناي بعل طليان تمغزا طليان حيل ان ايرتراخ قريص هوا ناي منلي كودي تنبر تهزبنا من فللاي فوتون نيرو سلازي بريغيد نحمدو اجوهم ابغد نخوم علينا نحنا خم عبيتياتكم سخاتكم كم نعيشتو بحبار كن بغسالنا سنسلت كلو لو تقالسي سنسلت كلو لو خا أشون كواندو نحنا أبزي كم عبيتياتاتكم سنسلت مس هزب تقراي سنسلت مس بحق زكال الزلو تقالي أمم زي تقال أمم وكون زي تقال أسلمتاي زبلو على ميديا خقوبهم زي تري أم زلها عبيت ميدياتات ساتهم ونقد سلتها قدفنا يوتس أزخونوكو هزب تقراي تبديلو سلزغولي نحق سلستزارو بي سلزي نحنا أمن إسي فلوتو بتقراي أبيل كام بزحتيخا تعاقبك تساقيرك هوتك دحينك زمت ساقها من إسي أبزي أنتر هكذا كتك على سألك أبقودنا هزب تقرأي كوينك حاوخة هزب تقرأي إزي أنا خب محلالف زدالي إتي من إسي بريغيد نحمدوها متببع يدلي يكن التابع لنا مالتيو تبايتا تسنسلت كفتقرار له نحن أنا تبو مبقاس كوين له إزي ترح زي كونها إزن امباسيتات امباسيتات انت ايتقمن حزبن 360 شيح ما 60 عشلات 400 تدغاغي مو زخيد عشلات من اسيا زيغاتاتكا اب مصنح ندا دربخه نزيغاتاتكا زي تحلي مسوخا بتخريستيان اذا بتخريستيان اب بتخريستيان تصقعي زلوس زوم ناي قدم جبهينا نيرنا شعبيا نيرنا قال زبلو مخلو ما يكون كنتو ما بوز صرح زلو منغستن منغست غنزبي يقبلولو طرتبل ماي طرتبل ماي نمعقاب يبل نيرو منغست ايرترا مجمري حق يمسلنا حق يبكس مسلون المسرح بلو معتنا مسرح مسلنا نيرو طرتبل سنتيم طرتبل غنزب كمي غيركات تكبا ابته كريستيانات هكذف سيطان تزخونو مسقل زحازو قش نحنا نسو زبلو اوافير كان اتم ناي هكذف ناي جبهه ناي شعبيه ناي قدم زنورو سبات كا ابو حلكسكس زبلو ابو نتبيته كانت نتبته كريستيان اداغا زغبر وسبات الله اذا خا خستولولو قال اي سغومتي ابو طاي كون اب عد تزير كبكا وطايون فيت نفيت من اسيك تقالس عليك حجي فيستيفالات عليك ات بسور غنزب زكبولو زلو قدامت كافرونت بنشرز كات رغبهم زما غنزب اكيو من هكدف زسدو مساسي تبته كريستيان زلو أبونا ما أسيرهم أبوهم أبونا أنتنيس باباس أسيرهم توم باباس سلامنتاي حق ترقت كايو يرقت أكا سبات بزي حقي بزي فتحي أي تأسر يفردو انتايت أقاما موت أياميلهم فيت نفيت سلز تزارو منافق أندو خمز ديل كاتوما بارخوت زهابوهم أقشتهم كحيدهم كاشيس نوت أي متيوس بك أنا ينبسو ترح كحسب ببو دينا نغيز لنا
እዞም ናይ ቀደም ናይ ጀፋና ሻዕቢያ ነርና ዝብሉ ከዓ ግልብጥ ኢሎም ከዓ መንእሰያት ክብጎስ ከሎ ከዓ እዞም መንእሰያት ዶ ንገድል ክሒዶም ዶ ንታሪክና ክሒዶም ይብሉ ካሓድ ትሳቶም እዮም ካሓዲ ትስርዓት እዩ ኣብ ኤርትራ ዘሎ ስርዓት እዩ ሕብረት ሶቪየት ዝኩሉ ትድምስሶ ትበትኮ ቦምባታት ተዝንበሉ ዝነበረት ባዕላቶም መራሕቲ ኣየር ኮይኖም ዘዝንቦ ዝነበሩ ካብ መጀመርያ ኣብ ታሪክ ህዝባውያን ሓርነት ትግራይ ደስ ሃፀይነት ክብልዎ ከለዉ ሻዕብያ ንሶቪየት ሕብረት ኣይኮኖኖን ደስ ሃፀይነት ኢሎም እንታይ ስለዝደለየ እዩ ንደ ሕጂ ገለ ምትሓዝ ክህልዎ እውን ነስጋኣካ እዩ ናብ ሶቪየት ሕብረት ተመሊሱስ ኣንፃር ዩክሬይን ግፍዒ ዝወርዶ ሃገር ዝድግፍ መንግስቲ እዩ ዘለና ስርዓት እዩ ዘለና ንዚ ዓለም ዝኩንኖ ዓለም ዝፍንፍኖ ስርዓት ኣቃልቦ ወፃእተኛታት ኣቃልቦ ዓለም ከዓ ኣብ ህዝቢ ትግራይ ክህሉ ክገብረልና ክንቃለስ ኣለና ክዓቢ ክንርኢ ኣለና መንእሰያት ከዓ ኣጆኹም ኢና ንብሎም ኣብ ጎድኖም ከዓ ከምዘለና ክነግረካ ብደሊ ኣማንሓወይ ነዊሕ ፅቡቅ ዝርዝር ሂብካ ኣለካ ናብ ምዝዛም ክንከይድና ሓምሸ ደቂቃ ተርፈናና ኣለዋ በዚ ኣጋጣሚ ትንሳኤ እንታይ ንህዝቢ ከመሓላልፍ ኣብ ውሽጥን ኣብ ደገን ዘሎ ክልትዮ ህዝብታት ማለት እዩ መስፍን ናባሃ ዳሕራይ ዶክተር እውን ከምኡ በዚ ሓሙሽተ ደቂቃ ቅልጥፍ ኢልና ንዘርበሉ ግዜና እንዳሓለና ኢና ኦኬ የቀንዴልና ኣማን እዚ ትንሳኤ ህዝብታት ኤርትራን ትግራይን ነቲ ኣብ መንጎ ዝክልተ ህዝቢ ሓደ ዝኮነ ህዝቢ ግን ብምምሕዳር ኣብ ክልተ ሃገራት ዘሎ ኣብ ልዕሊኡ ዝወረደ ኣብ ልዕሊ ህዝቢ ትግራይ ዝወረደ ሓደጋ ናይ ፅንተት ካብኡ ተበጊስና ዝተመስረትና ትካል ኢና እዚ ድማ እዚ ሽግር ድማ በቃ ሓንሳብን ንሓዋሩን ክብቃዕ ኣለዎ ኢልና ዝተበገስና ትካል ኢና ሕጂ እዚ ዘሎ ሽግር ናይ ኩልና ምዃኑ ህዝቢ ኤርትራ ህዝቢ ትግራይ ዝገብሮ ዘሎ ቃልሲ ቃልሱ ምዃኑ ናይ መወዳእታ ዕርዲ ምዃኑ እዚ ድማ ድሕሪ ሕጂ ድማ እዚ ነገር እዚ ንኸይድገም ኣበርቲዕና ክንሰርሕ ከም ዘለና ኩሉ ህዝቢ እቲ ዝኽእል ማለት እዩ እቲ ዓቕሚ ዘለዎ ኣብ ውሽጢ ዘሎ መቕርቡ ክሕብር ከም ዘለዎ እቲ ኩነታት ከቢድ እዩ ግን ብዝተኻለካ መጠን ካብቲ ኣካል ነቲ ሽግር ኣትሊስት ካብቲ ሽግር ሲ ዝኾነ ሓዊ ዘይተሳውር ክትከውን ግባኣካ ካብኡ ክትእለ ግባኣካ እንተኾነ ሽግር ብኸመይ እጃመ የበርክት ኢልካ ምሕሳብ እተዘይኮይኑ ድማ ነብስኻ ምግላል እውን ዝመስሎ የለን ካልእ ፅንዓት ተዓወት ናይ ግድን እዩ ብሓንሳብ ኢና ክንለምዕ ብሓንሳብ ኢና ክንጠፍእ እቲ ናይ ሓያላት ዓለምና ፍትሓውያን ኣይኮናን ግን ግድን እዩ ምስአን ከዓ ተወሃሂድካ ምስአን ተናቢብካ ምስራሕ እቲ ዝዓበየ ነገር ግን ንሕና ከም ህዝቢ እንተደኣ ፀኒዕና ሓቢርና እንተደኣ መንኪትና ነቲ ንደልዮ መሰል ርእሰ ውሳኔና ዝሕድገና የለን ኣብቲ እኩብ ድምር ቅልፅምና እዩ ዝምርኮስ ድሮ እውን ቲ ውፅኢት እውን ንሪኦ ኣለና ቅድሚ ክልተ ዓመት ዝበሃል ነበረ ቅድሚ ዓመት ዝበሃል ነበረ ሕጂ ከዓ እንታይ ዋላ በቲ ድምፂ ናይተን ሓያላት ዓለም ማለት እዩ ስለዚ ኣጆና እዚ ናይ መወዳእታ ፀገም ክኸውን ድሕሪኡ ናብ ልምዓት ናብ ዘላቂ ሰላምን ብልፅግናን ንክንሰጋገር ማለት እዩ ይቀኒየለይ ታንክ ዩ መስፍን ሓወይ ዶክተር ዋን ሚኒት ዝተረስዐ ነገር ዘሎ ሚዩት ኣለካ ዶክተር
ميوتي على اللاس سبيكر كا دكتور حجها يا تخفت سوري لك عيوب الله خدو سوري كمتي مسلم زبلو ትንሳኤ ህዝብታት ትግራይን ኤርትራን ናይ መወዳእታ ደፋዕና እዩ ንህዝቢ ኤርትራ ንህዝቢ ትግራይን ዝበቅዕ ፖለቲካዊ ምሕደራ የለን ኣብዚ ከባቢ ንሱ እቲ ፖለቲካል ኢኮኖሚ ናይቲ ህዝቢ እዚ ተበላሽ እዩ ሶሻል ፋብሪኩ በጣጢሶምዎ እዮም ኣባላሽዎ እዮም ዝነበሮ ጅግንነትን ዝነበሮ ፅሩይ ታሪክን ኣሕቲሎምሉ እዮም እዚ ክንቃለስ ኣለና እዚ ስእሎም በብመዓልቱ በብግዜኡ እናኸብረኩ ዘምፅዎ ዘለዉ ፖለቲክስ እዚ ህዝቢ እዚ ዝምጥን ኣይኮነን ዝምልከቶ እውን ኣይኮነን እዚ ንሕና ህዝቢ ዝኣመነሉ መንገዲ ሒዘሎ ዝሓዞ መስርሕ ሒዘሎ ይመችዎ ኣይመችዎ በዓል እዩ ዝፈልጦ ንሕና ግን እታ ተፈጥሮዊ መሰላት ከም ኣሕዋት ከም ጎራብቲ ሰናይ ጉርብትና ሰናይ ሕውነት ክህልዎ ናይ ሓባር ልምዓትን ናይ ሓባር ሰላምን ከረጋግፅ ዘኽእለሉ ነፃነት ክህልዎ ክኽእለሉ ነዚኣ ድማ ናይ ማንም ሰብ ሉዓላውነት ናይ ማንም ሰብ ክብሪ ዝትንክፍ ኣይኮነን የግዳስ ሪል ይኹን ሓቃዊ ናይ ልቢ ነፃነት ናይ ልቢ መሰል ንሃቦ ይወሃቦ እዚ ህዝቢ እዚ ኢልና ንቃለስ ከም ትንሳኤ እዚ ድማ ናይ ህዝቢ ድፋዕ እዩ ናይ ህዝቢ ማእኸል እዩ ናይዞም ህዝብታት እዚኣቶም መሰል ክሕሉ እየ ዝብል ሰናይ ጉርብትና ሰናይ ሕውነት ክመፅእ ኣለዎ ዝብል ይደግፈና ጆይን ይግበረና ይሓግዘና ኣብ ትንሳኤ ኣቲኻ ድማ ትንሳኤያዊ ኣረኣያ ሒዝካ ኢኻ ትጓዓዝ ትንሳኤያዊ ኣረኣያ ማለት ንክልተ ህዝቢ እዚ ብሓባር እንኮ ምግልጋል ማለት እዩ ኣብ ትንሳኤ ኣቲኻ ኣነ ትግራይ እንድ ከምዚ ኣልካ ናይ ትግራይ ቃንዛ ዝዛረበሉ ጥራሕ ኣይኮነ ናይ ኤርትራ እውን ሽግር ኣሎ ኣብ ትንሳኤ ኣቲኻ ኤርትራዊ እዮሞ ናይ ኤርትራ ጥራሕ ኣይኮነ ናይ ክልቲ ህዝቢ ፀገም ንቃለሰሉ ንሕና ቀጥታዊ ተፀዋዕነትና ንዚ ህዝቢ እዚ ንክልቲ ህዝቢ ብዘየዳሉ ናይ ህዝቢ ማእኸል ናይ ህዝቢ ውዳሉ ስለዚ ትንሳኤያዊ ኣረኣያ ኩላኽና ንላበስ ጆይን ጉበርና ናበልና ዕድመና ብዘጋጣሚ ዘይ ንዝርግሕ ታንክዩ ኣመልኩ ታንክዩ ክቡራት ኣሕዋት ስለሎማዓልቲ ዛኩምና መብርሂ ከምኡ ክቡራት ተዓዘብትና ኣብዚ ንጥፈታትና ኩሉ ዌብሳይት ይኹን በዚ ሪኢቶኹም ክትቡና ጆይን ክትገብሩ ናይ ህዝብታት ምዕባለን ሰላምን ረህዋን ዕርቅን ፍቕርን ከም ዝኾነ ክፍሊ ህዝቢ ዓለም ዝሓልፎ ዘሎ ናይ ሰላምን መስተርሆትን ናብራ ህዝብታትና ክጥዕም ናይ ኩላትና ኣስተዋፅኦን ፃዕርን ይሓትት እዩ የቐኒየለይ ኣብዚ ወዲእና ኣለና ብሩክ ማለት እዩ ሰላም ይረሃለም ደግ